ህያብ ዴሊቨሪ ውራት አማዊልና ስተፈላል ዩናይትድ ሰርፕራይዝ ፓኬጃት አዲስ አበባ አንት ነበር አፍቃሪኩም ከቡን ከተብትኩምን ዘመድኩም ናይፈርኩምን ናይፈትወትኩምን መግለጺ ህያባት ዝና ሰርፕራይዝ እንደብራልኩም ተዳሊና ለና ከመሆን አሙል ዓለም ንትነብሩ ውራት አማዊልና ስደሊዎ ባህላው ቁዳውንትን ቅመማ አማማትን በሐጽር ጊዜ ናዘለኩም አድን ቦታን ዴሊቨር እንደብራልኩም ተዳሊና ለና ንዝበ ለጻ ሐበሬታ በተፍታህት ያለው ስልኪ በዋትስአፕ ኢሞ ሜሴንጀር ቴክስት ዘምግባር ወይ ከሜሴጅ ከመጽሐፍ ኮንታክት ግበሩና ህያብ ዴሊቨሪ ሰላም ሰላም ኩራት አታታል ተናዛቻን ሰላም ሰላም ኩራት አታታል ትያ ሚዲያ ሀመት ሆኑ አድርሽ ሰላም ሰላም ኩራት አታታል ትያ ሚዲያ ሀመት ሆኑ አድርሽ ኩንኩና ቻናል ላይ ተመልከቲ አነ በሰረት ይባል ሊሎሙና ኹምስ ጠቀም ሐደ ጣም ሐሳብ ይዘርኩም ቀረየለሁ ሊሎም ይዘርኩም ዝቀረው ኩሐሳብ ሊሎም ይዘርኩም ዝቀረው ኩሐሳብ ኩላትና ደቀ ንስቲዮ ንወዲክም ፈቶ ይካህናፍ ቅሮ ዝገብሩና አሰርተ ናይ ወድ ተዋታይ ባህርታት ወይካህ ወድን ፎቶም ነገራት ይዘርኩም ቀረየበ ከምት ፎቶውን ከምጣማኩም ነ ያመን ንትደለኹም ማጓለን ሴቲ ተመነኹም አስሐበትኩም ጓለን ሴቲ ሁሉ ንኽትስሕቡ ወይ ካልትራክ ንኽትገብሩ ዝጠቕመኩም ዓሰርተ ኩላትና ደቂ ኣንስትዮን ፎቶም ነገራት ማለት እዩ ከምቲ ፎቶውን ከምጠቕመኩም ነ ያመን ቪድዮ እዚ ላይክ ገበርኩም ከይተወፅኡ ሓደሽ ዝኾንኩም ውን ሰብስክራይብ ግበሩ ሓብና ንፅ ተቀዳማይ ኩላትና ደቂ ኣንስትዮ በተለይካ ትኽክለኛ ዝኾነት ራይት ዝኾነት ጓለን ሴቲ ሕጅንኣነት ሓደሓደ ጎልዲ ገራት ኣለዋ ንሳተን ዘይ ዶን ኬር ዝኾነ ይኹን ይሃሉ ካ ንሳተን ዝልዮ ገንዘብ ጥራይ ያሉ ካ 7 አመት ካሁን 10 አመት ካሁን 4 አመት ካሁን ገለሁን ብቻ ገንዘብ ያለካ ጥራይ ገንዘብ ያለካ ንሳተን ከቀርባካ ማለት እዩ ከምዚ አይነት ደቀ ንስዮ ማለት ይሆን ግን ኩላተን ራይት ዝኾና ደቀ ንስዮ ትክክለኛ ዝኾነ ሪሌሽንሽፕ ትክክለኛ ዝኾነ ወዲ ዝደለያ ደቀ ንስዮ እንታይ አይነት ወዲ ዝደለያ ዝብል ሓሳብ ሒዘርኩም ክቀርብ ማለት እዩ ተቀዳማይ ኩላትና ደቀ ንስዮ ንደልዮ ነገር እንታይ እዩ ተቀዳማይን ቀዳማይን ማለት እዩ ሕልሚ ዘለዎ ወዲ ወይ ከዓ እንታይ ዝበሃል ራእይ ዘለዎ ወዲ ዝኾነ ጋህዲ ክገብሩ ዝሰርሐሉ ዝቃለሰሉ ዓላማ ዘለዎ ወዲ ብጣዕሚ ኢና ኩላትና ደቂ ኣንስትዮ ንደሊ ወይ በተለይ ከዓ ብፍላይ ከዓ ንድሕርና ዕቤቱ ንለውጡ በቃ ናብ ሂወቱ ዘሎ ፕሮግረስ ኮይኑ ከምዚ ዓይነት ነገር ዝደሊ ኩላትና ደቂ ኣንስትዮ ከምዚ ዓይነት ወዲ ብጣዕሚ ኢና ንማርኽ ማለት እዩ ግን ሕልሚ ተዘይሃሊካ ራእይ ተዘይሃሊካ ፕላን ተዘይሃሊካ ሂወትካ ኩላትና ደቂ ኣንስትዮ ኣይንስሓምን ማለት እዩ ስለዚ ኩራት ተኸታተልተይ ተቐዳማይ ኩላትና ደቂ ኣንስትዮ ንማርኸሉ እንታይ እዩ ዓላማ ዘለዎ ራእይ ዘለዎ ወዲ ብጣዕሚ ኢና ንደሊ ማለት እዩ ንስራ ከዓ ጋህደ ዝኸውን ሕልሚ ከምኡውን ዝፅዕረን ዝሰርሕ ንወዲ ተቐዳማይ ኣትራክቲቭ ንክትከውነ ቁል ምጓል ዝገብረካ ነገር እዩ ኮንፊደንስ ዘለዎ ወዲ ኢና ንደሊ ኩላትና ደቂ ኣንስትዮ ዘለካዮ ዓይነት ጓል ኣንስተይቲ ናብ ክትሰሓብ ንድሕር ትደሊ ኮንካ ኮንፊደንስ ኣለካ ድሕሪ ኮንፊደንስ ይብልካ ውን ፀገም ይብሉን ስለ ኮንፊደንስ ኣነ ብጣዕሚ ተሰራሕዎም ቪድዮታት ኣለው ቶም ቪድዮታት ንሳቶም ብምርኣይ ብርእስኻ ኮንፊደንስ ክህልወካ ብርእስኻ ምትጠማን ክህልወካ ንፃዕር ማለት እዩ ምክንያቱ ብዙሕ ግዜ ኣብ ዝኾነ ግዜ ዝኾነ ተተንከፍካዮ ነገር ኣለዎ ይጓል ዝኾነ ነገር ኢላ ትካተ ነይራ ወይ ከዓ ብተዓባቢካ ዝኾነ ፀገም ተሃልዩ ኣብ ዝኾነ ግዜ ዝኾነ ተባሃልካዮ ነገር ክህልወካ እዩ ብዙሕ ግዜ ንርእስኻ ዘለካ ኮንፊደንስ ወይ ከዓ ስስኻ ናብ ዓልካ ትወዋጋንቲ ዝኾኑ ነገራትን ክፈላለዩ ከለዉ ብርእስኻ ምትእምማንካን ኮንፊደንስካ እናወረደ ዝኽእል ማለት እዩ ስለዚ ኩላትና ደቂ ኣንስትዮ ወይ ከዓ ትክክለኛ ዝኾና ደቂ ኣንስትዮ ዝደልዮ ነገር እንታይ እዩ ኮንፊደንስ ክህልወካ ከሎ እዩ ንስፈትካ ሳሳይ ከዓ ኩላትና ደቂ ኣንስትዮ ዝኾነ ይኹን ሌቨልን ስታንዳርድን ዘለና ደቂ ኣንስትዮ ንደልዮ ወዲ እንታይ እዩ ኩላትና ተተሓትወን ሕጂ ዋለ እንታይ ዓይነት ወዲ ስለልዩ ተትብልዎን ሓሪፍ ወይ ከዓ ጀንትልሜን ይብላኹም ወይ ከዓ እንታይ ኣራዳ እንታይ ዝበሃል ሓሪፍ ወ ሓሪፍ ወይ ከዓ ጀንትልሜን ይብላኹም ወዲ ሽቁ ነገር ይብላኹም ንምንታይ ይመስለኩም ኩሉ ግዜ ወዲ ዝርዳእ ዓይነት ጓል ትደልያ ልክ ኣወዳት ሕጂ ካብ ምንም ዓይነት ክንደይ ነገር ዘለዋ ጓል ንላዕሊ ኣንደርስታንድ ትገብረኩም ጓል በቃ ዝርዳእ ጓል ብጣዕሚ ይኹም ትደሊ ማለት ስለዚ ኩላትና ደቂ ኣንስትዮ እውን ዝርዳእን ዓይነት ወዲ ብጣዕሚ ኢና ንደሊ ማለት ስለዚ ንስኻ ከዓ ጀንትልሜን ሓሪፍ ካብ ዝገብሩካ ነገራት እቶም ቀዳሞት እንታይ እዮም ክትከይድ ከለካ እስክቶም ካልኦት ወዳት ብደንብ ደፊሮም ዘይገብርዎ ነገራት ግበር ናይ መኪና በሪ ከፊትካ እታው ክኾን ይኽእል እዩ ንዓ ምቕዳም ክኾን ይኽእል እዩ ወንበር ስሒብካ ካፍ ምባል ክኾን ይኽእል እዩ ከምዚ ዓይነት ትሪትመንት ክትገብረላ ከለካ እንታይ ዋል ዋ በቃ ስሓሪፍ ደስ ዝብል ደስ ክብለካ ትሪትመንቱ ገለ ትብል ብጣዕሚ ባካ ትማርክ ማለት ስለዚ ኩላትና ደቂ ኣንስትዮ ንሕና ዝኾነ ወዲ ሰብኣይና ክኾን ይኽእል እዩ ኣፍቃሪና ሓሪፍ ክኾነልና ብጣዕሚ ኢና ንደሊ ወይከዓ ጀንትልሜን ክኾነልና ብጣዕሚ ኢና ንደሊ ስለዚ ከምኡ ኹን ማለት እዩ ኣብ ምቕፃል ከዓ ተፃዋታይኩን ኩሉ ግዜ ኩሉ ነገር ሲሬስ እዩ ትግበሮ ሂወት ንባዕሉ ላይፍ ንባዕሉ ሲሬስ እዩ ኩሉ ነገር ሳ ከዓ ሲሬስ ትገብሮ ትኩን ካደቂ ኣንስትዮ ብጣዕሚ ዝጨንቀና እንታይ ዳ ቅልል ዝበልካን ቀላድን ሰሓቅን ንእሽተይ ፈን ንእሽተይ ዝፃወት ንኩሉ ግዜ ዘለካ ማለት ሲሬስ ንምዃን እውን ንስራሕ እውን ንቁም ነገር እውን ንቐልድ እውን ንኩሉ ትኽእለሉ ወዲ እዚ እውን ኩላትና ደቂ ኣንስትዮን ፎቶ ነገር ስለዝኾነ ስለዚ ታ ዝደለካ ያ ጓል ንስተይት ናብ ኢልካ ንምእታው ክትለምዶ ዘለካ ዓይነት ካራክተር እዩ ማለት እዩ ምክንያቱ ንኩሉ ግዜ ዘለካ ንቐልድ እውን ንስሓ እውን ንጨውታ እውን ንቁም ነገር እውን ሲሬስ ንምዃኑ እውን ትኾንካ ደስ ዝብለና ተዘይኮይኑ ግን ኩሉ ግዜ ሲሬስ ዝኾንካ ቦናይካ ትመስለና ማለት እዩ
ኣብ ምውፃእ ከዓ ተኣማንን ሓቀኛ ዝኾነ ንወዲ ተኣማን ወዲ ክትከውን ከለካ ሜቢ መታለል ወዲ ትኾንካ ንግዜኡ ትደልዮ ካብታ ጓል ክትወስድ ትኽእል ኢኻ። ሜቢ ከዓ ሓደሓደ ብርሰን ኮንፊደንስ የብለን ሎ ቫልዩ ዝኾና ደቂ ኣንስትዮ ፍቕሪ ፍቕሪ ኢለን ግንዘብ የመዛዝናን እቲ ግዜኡ ዝኣትዎ ዘለዋ መንገዲ እንታይ እዩ ዝበሃል መወዳእቱ እንታይ እዩ እንታይ እዩ ሪዛልቱ ሕጂ በዚ መንገዲ ዝተኸይደ ምስ ወደ ስታይ ፍፃሜ ዘይብላ ዋል ክትስሕብ ትኽእል ኢኻ። ግን ኣማንን ሓቀኛ እንትኾንካ ግን ታትክክለኛ ዝኾንቲ ጓል ኣንስተይቲ ኣናዋካ ትመፅእ። ምክንያቱ ኩሉ ሰብ ኣብዚ ሎም ዘበን ካብ ምንም ነገር ንላዕሊ እንታይ እዩ ዝደሊ ተኣማኒ ዝኾነን ሓቀኛን ዝኾነን ሰብ እዩ ዝደሊ ማለት እዩ። ስለዚ ከም ምንም ንላዕሊ ከዓ ተኣማንን ሓቀኛን ስለ ንደሊ ከም ዓይነት ሰብ እውን ስለዚ ተኣማንን ሓቀኛን ክትኮን ከለካ እዚ እውን ኩላትና ደቂ ኣንስትዮ ፍርሕ እውን ስለ ዘሎ ውሽጥና ዘይምትእማን ስለ ዘሎ ከምዚ ክገብረኒ ገዲፍ ንኸይዲ ንግዜኡ ክጠቀመለ ዩ መፃናሕ ገብረኒ እዩ ምክንያት ደቂ ኣንስትዮ ከምዚ ዓይነት ፍርሒ ውሽጥና ሕጂ ወዶ ከም ኢለ ይፈርሕ ናብ ነይሸር ከም ዓይነት ፍርሒ የለን ክትገድፈኒ እያ መፃናሕ ክትገብረኒ እያ ገለ ይብል ሜቢ ገንዘብ እዩ ክተልዕኒያ ኢሉ ዝፈርሕ በር ግን ከምዚ ዓይነት ፍርሒ ኩሉ ግዜ ብደቂ ኣንስትዮ ቅድሚ ሕጂ ብላይ ፍና ኣብ ዝተፈላለዩ ነገራት ንእስነት ትጋገዩ ዝኾነ ነገር ዘጋጠማ ነገር ስለክእሉ ዝኽእል ነገር ዝፍርሒ ስለ ዘለዎ ተኣማንን ሓቀኛ ክትከውን ከለካ እውን ዝኾነ ትኮን ክን ትኽክለኛ ጓል ኣንስተይቲ ናይ ምስሓብ ዓብዩ ዝኾነ ግደ ኣለዎ ማለት እዩ። ካብኡ ካሊእ ከዓ ንካሊእ ሰብ ተሓልን ንኩሉ ሰብ ተሓዝንን ዓይነት ሰብ ርሑ ዓይነት ሰብ ክትከውን ከለካ እዚ ማለት ኮሚልካ ንሓለካ ኩሉ ነገር ካበትን ኣይኮነን ግን ልብካ ዝድንግፅ ዓይነት ወዲ ክትከውን ከለካ እዚ ጓል ኣንስተይቲ ንዓኻ ቫልዩ ንክህልዋ ንክትፈትወካን ቦታ ንክትወካን ዝገብራ ነገር ድሕር ንሰብ ርኢካ ይክላ ግደፍዮም እዚኣቶም ከምዚኦም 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 ኢልካ ኩሉ ብኔጌቲቭ ዝኾነ መንገዲ ሕማኣትዮም ከምዚኦም ከምዚኦም ናልካ ንኩሉ ተፈራርሓ ትኮንካ ወይ ከዓ ዘይተሓሊ ትኮንካ ዘይትድንግፅ ትኮንካ ግን ከም ጨካን ዓይነት ሰብ ገይራ ስለትርኢካ ንዓ እውን ክትቀርበካ ስለትፈርሕ ማለት እዩ። ግን ሓላይን ሓዛንን ሰባት ትረርአን ክትኩን ከለካ ትርኢካ ከላ ደስ እዚ ሕማቀ ይገብርን በቃ ከምዚ ዩ ንዓይ ንዓዮም ከምዚ ኬር ክገብረን ዝብል ሓሳብ ውሽጣ ስለዝፍጠር እዚ እውን ጓል ኣንስተይቲ ኩላትና ደቂ ኣንስትዮ ንደልዮም ዝደለካ ዓይነት ጓል ኣንስተይቲ ክትማር ከሉ ትኽእል ባህርን እዩ ማለት እዩ። ካብኡ ትካሊእ ከዓ ታለንት ዝኾነ ወዲ ኩላትና ደቂ ኣንስትዮ ብጣዕሚ ኢና ንደሊ ብጣዕሚ ዝኾነ ታለንት ዘለዎ ወይ ሙዚቃ ክኾን ይኽእል እዩ ኣርት ክኸውን ይኽእል እዩ ዝኾነ ግን ታለንት ዘለዎ ንምንታይ ክራር ዘይኹም ብቻ ግን ታለንት ዝኾነ ወዲ ደስ እዩ ዝብለና በቃ ኣትራክት ኢና ንግበር ብጣዕሚ ኢና ንማርኽ ብጣዕሚ ኢና ንስሓ ማለት እዩ። ስለዚ ዝኾነ ታለንት ኣለዩ ሂወትካ ትደልዮ ጉያ ክኾን ይኽእል ዝኾነ ነገር ክኾን ይኽእል እዩ ግን ስፖርት ክኾን ዝኾነ ብቻ ግን ንስኻ ዘዕበካዮ ነገር ክህልወካ ክሎ እዚ እውን ኮሚትድ ምዃንካን ነቲ ዝፈትዎ ነገር ንክትዕውት ትፅዕር ምዃንካን ዓይነት ወድን ኮንካ ንክትስማዕ እንታ ጓልን ተደላይነትካ ንክውስኽን ዝገብር ነገር እዩ። ታለንት ንወድን ባዕል ኩላትና ዋልድ ዋላ ፈሊጥና ከይፈለጥና ንማርኸሉ ነገር እዩ። ካሊእ ከዓ ካብ ትካሊእ ከዓ ንባዕልካ ትሕሉ ንባዕልካ ቴክር ትገብር ንባዕልካ ተኸብር ሰርፍ ላብ ዘለካ ንባዕልካ ቅድሚያ ትህብ ንባዕልካ ትከናኸን ከምዚ ዓይነት ባዕልካ ቫልዩካ ትፈልጥ ዋጋካ ትፈልጥ ግብርካ ትፈልጥ ሰብ ክትከውን ከለካ እዚዩ ነ ቅድሚ ጓል ኣንስተይቲ ብጣዕሚ እዩ ዋጋ ዘለዎ ማለት ተዘይኮይኑ ግን ንባዕልካ ቫልዩ ተዘይሃሊካ ንባዕልካ ተትሕት ትኾንካ ንባዕልካ ቴክር ዘይትገብር ዘይትሕሉ ትኾንካ ስለ ፅሬትካ ስለ ክዳንካ ስለ ምንም ነገር ዘይትግደስ ክንሻይ ጥዑይ ሰብኩን እታ ጓል ኣንስተይቲ ንዓኻ ዋላ ጥዑይ ኩን እምበር እዞም ነገራት እዚኣቶም እዞም ፀገማት እዚኣቶም ከይትቀርበካን ልባካይትበካን ዝገብርዋ ነገራት እዮም ማለት እዩ። ምክንያቱ ብዙሕ ግዜ ሰባት ብደገ ኢናን ሰባት ንመፅን ኣብ መፀብካ ፅቡቅ ኢነርጂን ሞራልን ዘለዎ ወዲ ፅቡቅ ኢነርጂን ሞራልን ዘለዎ ወዲ እንታ ጓል ሞቲቬት ዝገብራ ጆክ ዝብላ ሳፖርት ዝገብራ ንባዕሉ እውን ፅቡቅ ነገር ክገብር ከምዝኽእል ክዕውት ከምዝኽእል ዝኣምን ወዲ ከምዚ ዓይነት ወዲ ክልወጥ ከምዝኽእል ንቐፃሊ ፊቸርን ተስፋን ከምዘለዎ ስለተኣምን እታ ጓል ዋላ ሕጂ ብዙሕ ነገር ከምቲ ዝደልዩ ነገር ይሃልካ ግን ከዓ ንክትቀርበካ ዝገብራ ነገር እዩ። ስለዚ ኩሉ ግዜ ፅቡቅ ኢነርጂ ሃልካ ከምትኽእል ከምትገብር እመን ከምኡ ክትኣምን ከለካ ከዓ ነገራት እውን ምዃኖም ኣይተርፍን ማለት እዩ። ስለዚ ፅቡቅ ኢነርጂ ዘለዎ ወዲ እዚ እውን ኩላትና ደቂ ኣንስትዮ ንደልዩ ዓይነት ካራክተር እዩ ማለት እዩ። ካብ መፃልካ ሓጎስ ዝኾነ ወዲ ስትረስ ትኾንካ ኩሉ ግዜ ጭንቀት ትኾንካ ኩሉ ግዜ ብዝኾነ ብዝሓለፈ ናይ ሂወትካ ፀገም በቃ ኩሉ ግዜ ኣብ ስትረስ ተሃሊካ ጓል ኣንስተይቲ ብጣዕሚ ኣናኣኻ ዘለዋ ነገር ዝቕንስ ግን ሓጎስ ንድሕር ትሕጉስ ኮይንካ ትርኢካ ከለ ንዓውን ሓጎስ ምክንያት ከም ዝኾንካ ያተኣምን። ስለዚ ኩሉ ግዜ ኩሉ ሰብ ብዝተፈላለዩ ፀገማት ክሓልፍ ይኽእል እዩ ግን ኩሉ ግዜ ሰብ ዝረኸብካ ውፅር ጭንቀትካ ስትረስካ ገለ ይትዕልል በተለይ ከዓ ደቂ ኣንስትዮ እንታይ ደኣ ዝሕጉስን ፈኒን ዝኾነ ግዜ ክትቀርበን ከለካ ኩሉ ግዜ ፅቡቅ ዝኾነ ሃፒ ዝኾነ ገፅ ክተርእን ከለካ እዚኡ እንተን ደቂ ኣንስትዮ ተመራፂ ክትከውኖም ዓይነን ዝገብረካ ነገር እዩ። ስለዚ ክቡራት ተኸታተልቲ ንዚ ይመስል ኣብ ቅድሚ ደቂ ኣንስትዮ ተደላይን ሰሓብን ንክትከውን ዝገብርካ ባህርታት ማለት እዩ። ስለዚ እዚዩ ተትገብሩ ከምቲ ዝበልኩም ካብ ንሪኦ ካብ ንሰምዖ ካብ ከምዚ ዓይነት ነገራት ስለዝኾኑ እዞም ነገራት እዚኣቶም በተይ ከዓ ንሓዳር ንኦም ብፍላይ ከዓ ንሓዳር ንኦም ነገር ንትደሊ ጓል ኣንስተይቲ እዞም ነገራት እዚኦም እያ ከም ካራክተርን ወይ ከዓ ከም መምዘነን ኢላ ዋላ ንሳብ ኣፋይ ትውፀዮም ግን ውሽጣ ትሓስቦም ነገራት ማለት እዩ። ከም ዝፈትኩምዎን ከም ዝጠቅመኩምን ኣመን ፍትዋት ተኸታተልቲ ተፈትሕሞ ከምቲ ተለመደ ላይክ የሸለምኩም ንኸይትወፁ ስለ ተኸታተልኩም ንሓቢርኩም ተፀናሕኩም ቴንኪዮ ሰሰና እዩ።